ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ሰለስተ መወሸቢ ማእከላት 25 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ንኡስ ዞባ ጎልጅ ዝተዋደዳ ትካላት ማሕበራዊ ኣገልግሎት ምስ ብዝሒ ህዝቢ ዝመጣጠን ምዃኑ ተገሊጹ። ሓደ ካብ ላዕለዎት ኣዘዝቲ ሽበራዊ ጉጅለ ኣልቃዒዳ ከም ዝተቐትለ ብመራኸቢ ብዙሃን ንዝተዋህበ መግለጺ መንግስቲ ኢራን ነጺግዎ። ዜጋታት ኣርሜንያ ካብ ዞባ ናጎርኖ ካራባኽ ክስሕቡ ድሕሪ ዝተበጽሐ ስምምዕ ኣባይቶም እንዳቃጸሉ ክወጹ ከም ዝጀመሩ ተሓቢሩ። ዜና ብዝርዝር። ኣብ ዞባ ደቡብ ኣብ ዝርከብ መወሸቢ ማእከላት ትማሊ ብዝተገብረ ናይ ላቦራቶሪ መርመራታት 25 ዜጋታት ብኮሮና ቫይረስ ምልካፎም ተረጋጊጹ። እዞም ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያ ዝተመልሱ ዜጋታት 17 ኣብ መወሸቢ ማእከል ሰንዓፈ፣ ሽዱሽተ ኣብ መወሸቢ ማእከል እንዳ ገርጊስ፣ ክልተ ድማ ኣብ መወሸቢ ማእከል ዑበል ተዓቒቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ደቡብ ተዓቒቦም ሕክምናዊ ክንክን ክግበረሎም ዝጸንሑ ሸውዓተ ዜጋታት ሓውዮም ነናብ ገዝኦም ተፋንዮም ኣለዉ። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 518 በጺሑ ኣሎ። 451 ካብዚኣቶም ድማ ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ዝተፋነዉ ክኾኑ እንከለዉ፣ 67 ድማ ገና ኣብ ሆስፒታላት ተዓቒቦም ይርከቡ። ኣብ ንኡስ ዞባ ጎልጅ ትካላት ማሕበራዊ ኣገልግሎት በብከባቢኡ ስለ ዝተዋደደ፣ ህዝቢ መሰረታዊ ኣገልግሎት ይረክብ ከም ዘሎ ኣብ ምምሕዳር እቲ ንኡስ ዞባ ሓላፊ ኣሃዱ ማሕበራዊ ኣገልግሎት ኣቶ ሓጎስ ዓንደብርሃን ሓቢሩ። እቲ ንኡስ ዞባ ምስ ዘለዎ ሰፊሕ ዕድላት ሕርሻን ንግድን ህዝቢ ብጻዕቂ ክሰፍሮ ከም ዝጸንሐ ዝጠቐሰ ኣቶ ሓጎስ፣ ምስዚ ዝመጣጠን ዝርግሐ ትካላት ትምህርትን ጥዕናን ንምርግጋጽ ድማ ብኣድማዕነት ከም ዝተሰርሓሉ ኣነጺሩ። ዛጊት ኣብ ኩሉ ከባቢታት እቲ ንኡስ ዞባ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 38 ትካላት ትምህርቲ ብምህላወን፣ ዕድሚኦም ንትምህርቲ ዝኣኸለ ህጻናት ግቡእ ኣገልግሎት ይረኽቡ ከም ዘለዉ፣ ኣብ ጥዕና ድማ ክልተ ማእከላትን ሸውዓተ መደበራትን ተዋዲደን ህዝቢ ዝምስገን ጥዕናዊ ኣገልግሎት ይረክብ ከም ዘሎ ብተወሳኺ ተገሊጹ። ህዝቢ ንኡስ ዞባ ጎልጅ ብመንጽርቲ መንግስቲ ኣብ ከከባቢኡ ዝገብሮ ዘሎ ወፍሪ ትካላት ማሕበራዊ ኣገልግሎት ኣብ ምክትታልን ምምዕባልን፣ ስሩዕ ከባቢያዊ ጽሬት ኣብ ምክያድ፣ ብቕዓት ትካላት ማሕበራዊ ኣገልግሎት ኣብ ምሕያል፣ ከምኡውን ተሳትፎ ኣብ መኣዲ ትምህርቲ ክብ ኣብ ምባል እጃሙ የበርክት ከም ዘሎ ዝገለጸ ኣቶ ሓጎስ፣ እዚ ኮማዊ ተሳትፎ እዚ ብዝሓየለ ክቕጽል ተላብዩ። ንኡስ ዞባ ጎልጅ ዝሰፍሐ ሕርሻዊ ንጥፈታት ዝካየደላ ሓንቲ ካብ 16 ንኡሳን ዞባታት ዞባ ጋሽ ባርካ እያ። ዜና ወጻኢ። ኣብ ኢራን ሓደ ካብ ላዕለዎት ኣዘዝቲ ሽበራዊ ጉጅለ ኣልቃዒዳ ኣብ ርእሰ ከተማ ጣህራን ተቐቲሉ ተባሂሉ ብመራኸቢ ብዙሃን ሃገራት ምዕራብ ዝተዋህበ መግለጺ ሓሶት እዩ ክብል መንግስቲ ኢራን ገሊጹ። እቲ ላዕለዋይ ወተሃደራዊ ኣዛዚ ኣብ ዝሓለፈ ወርሒ ነሃሰ ብኣባላት ስለያ እስራኤል ከም ዝተቐትለ እየን ማዕከናት ዜና ምዕራብ ዝሕብራ። ይኹን እምበር፣ እቲ ሓበሬታ ኣባላት ኣልቃዒዳ ኣብ ኢራን ከም ዝንቀሳቐሱ ንምኽሳስ ደይ መደይ ኢልካ ዝተፈብረኸ ምዃኑ ዝገለጸ ሚኒስትሪ ጉዳያት ወጻኢ ኢራን፣ ዝኾነ ጭብጢ የለን ክብል ኣፍሊጡ። እዚ ሓድሽ ምዕባለታት ኣብ መንጎ ኢራንን ሃገራት ምዕራብን ንዝጸንሐ ኩሉ መዳያዊ ዘይምቅዳው መሊሱ ዘጋድድ ምዃኑ ናይ ቀረባ ተዓዘብቲ ይገልጹ። ኣብ መንጎ ኢራንን ሃገራት ምዕራብን ብሓፈሻ፣ ኣብ መንጎ ኢራንን ኣሜሪካን ድማ ብፍላይ ዝጸንሐ ዘይምቅዳው ካብ 2019 መሊሱ ከም ዝኸረረ ጸብጻባት ይገልጹ። ኣብ ገለ ከባቢታት ዞባ ናጎርኖ ካራባኽ ክነብሩ ዝጸንሑ ዜጋታት ኣርሜንያ ካብቲ ከባቢ ክስሕቡ ድሕሪ ዝተበጽሐ ስምምዕ ኣባይቶም ብምቅጻል ክወጹ ከም ዝጀመሩ ተገሊጹ። ነበርቲ ኣርሜንያ ዝወስድዎ ዘለዉ ስጉምቲ ነቲ ብመንጎኝነት ሩስያ ዝተበጽሐ ስምምዕ ዘለዎም ተቃውሞ ንምግላጽ ምዃኑ ናይ ቀረባ ተዓዘብቲ ይገልጹ። ብመሰረት እቲ ስምምዕ ነበርቲ ኣዘርባይጃን ኣብቲ ዘለዎ ክጸንሑ፣ ኣርሜናውያን ግና ክሳብ 20 ሕዳር ክስሕቡ እዩ ተወሲኑ ዘሎ። ኣዘርባይጃን ዜጋታት ኣርሜንያ ካብቲ ከባቢ ክስሕቡ ዝተዋህበ ናይ ግዜ ገደብ ብሓደ ሰሙን ክናዋሕ ኣፍቂዳ ከም ዘላ እዩ ዝግለጽ ዘሎ። ነቲ ዝተበጽሐ ስምምዕ ዘይተቐበልዎ ኣርሜንያውያን ኣንጻር መንግስቶም ዘለዎም ተቃውሞ ክገልጹ ምጽንሖም ጸብጸባት ይሕብሩ። በዚ ድማ እቲ ተበጺሑ ዘሎ ስምምዕ ኣብ ዞባ ናጎርኖ ካራባኽ ክካየድ ዝጸንሐ ወተሃደራዊ ግጭት ኣህዲእዎ እኳ እንተሎ፣ ኣብ ኣርሜንያ ሓድሽ ፖለቲካዊ ቅልውላው ከይስዕብ ተሰጊኡ ኣሎ። ካብ መወዳእታ ዝሓለፈ ወርሒ መስከረም ንኣስታት ሓደ ወርሒ ኣብ መንጎ ሰራዊት ኣርሜንያን ኣዘርባይጃንን ብዝተኻየደ ናይ ከቢድ ብረትን ሚሳይላትን ደብዳብ ካብ ክልቲኦም ወገናት ኣስታት 5,000 ሰባት ከም ዝተቐትሉ ጸብጸባት ንመግለጺ ሩስያ ብምጥቃስ ይሕብሩ። ዝኸበርኩም ሰማዕትና፣ ዜና ቅድሚ ምዝዛሙ ኣርእስታቱ ክደግመልኩም። ኣብ ዞባ ደቡብ ኣብ ዝርከብ መወሸቢ ማእከላት ትማሊ ብዝተገብረ ናይ ላቦራቶሪ መርመራታት 25 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዞም ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያ ዝተመልሱ ዜጋታት 17 ኣብ መወሸቢ ማእከል ሰንዓፈ፣ ሽዱሽተ ኣብ መወሸቢ ማእከል እንዳገሪስ፣ ክልተ ድማ ኣብ መወሸቢ ማእከል ዑበል ተዓቒቦም ጸኒሖም። ኣብ ንኡስ ዞባ ጎልጅ ትካላት ማሕበራዊ ኣገልግሎት በብከባቢኡ ስለ ዝተዋደደ ህዝቢ መሰረታዊ ኣገልግሎታት ይረክብ ከም ዘሎ ኣብ ምምሕዳር እቲ ንኡስ ዞባ ሓላፊ ኣሃዱ ማሕበራዊ ኣገልግሎት ኣቶ ሓጎስ ዓንደብርሃን ሓቢሩ። ኣብ ኢራን ሓደ ካብ ላዕለዎት ኣዘዝቲ ሽበራዊ ጉጅለ ኣልቃዒዳ ኣብ ርእሰ ከተማ ጣህራን ተቐቲሉ ተባሂሉ ብመራኸቢ ብዙሃን ሃገራት ምዕራብ ዝተዋህበ መግለጺ ሓሶት እዩ ክብል መንግስቲ ኢራን ገሊጹ። ኣብ ገለ ከባቢታት ዞባ ናጎርኖ ካራባኽ ክነብሩ ዝጸንሑ ዜጋታት ኣርሜንያ ካብቲ ከባቢ ክስሕቡ ድሕሪ ዝተበጽሐ ስምምዕ ኣባይቶም ብምቅጻል ክወጹ ከም ዝጀመሩ ተገሊጹ። ዜና በዚ ይፍጸም።